እስኪ ብመንፈስ ኮይንና ሓንሳብ ንእግዚኣብሔር ክንባርኾ ኢና ስለ ዘሎና ግዜ። ሃሌሉያ፣ ሃሌሉያ፣ ሃሌሉያ። ክብሪ ንበካ ኣለና። ተመስገን፣ ከማኻ ዝመስል ኣምላኽ ስለ ዘየሎ፣ ንኣኻ ዝመስል ኣምላኽ ስለ ዘየሎ፣ ንረድኤትና ብልዕልናኻ ኣብ ሰማያትን ደበናታትን ዝተወጣሕኻ እግዚኣብሔር፣ ዘመናት ኣይልውጠካን እዩ። ክብሪ ንበካ ኣለና። ሃሌሉያ። ክብሪ ንበካ ኣለና። እቲ ኣብ መንጎና ዘሎ መንፈስ እግዚኣብሔር እናተቐባበልናዮ ሓንሳብ ክንወሃሃድ ኢና። እግዚኣብሔር ይመስገን። ንእግዚኣብሔር ክብሪ እናሃብና እግዚኣብሔር ይባረክ። ሃሌሉያ። ሃሌሉያ። ክብሪ ንበካ ኣለና። ሃሌሉያ። ሃሌሉያ። ዓብይኻ እግዚኣብሔር፣ ዓብይኻ እግዚኣብሔር፣ ዓብይኻ እግዚኣብሔር፣ ዓብይኻ እግዚኣብሔር ኣምላኸይ። ሃሌሉያ። ዓብይኻ እግዚኣብሔር ኣምላኸይ፣ ቋንቋታት መዛሙርና ንዕቤትካ ገሊጾም ኣይወድእዎን፣ ኣይክውድእዎን እዮም ድማ እግዚኣብሔር ኣምላኽ። ሃሌሉያ። እስኪ ሓንሳብ በእጋርኩም ጠጠው ክትብሉ ኢኹም። እግዚኣብሔር ይመስገን። ናይ እግዚኣብሔር መንፈስ ኣብዚ ኣሎ። ሃሌሉያ። እናተቐባበልናዮ ክነመስግኖ ኢና። እግዚኣብሔር ይባረኽ። ሃሌሉያ። ሃሌሉያ። ኪኖ ቃላተይ ዓብይኻ፣ ኪኖ መዝሙረይ፣ ኪኖ ዜማታተይ ናይ እግዚኣብሔር መንፈስ ዓብይኻ። ሃሌሉያ። ዓብይኻ ሰማይን ምድርን ዝገበርካ ክቡር መንፈስ ዓብይኻ እግዚኣብሔር ኣምላኸይ፣ ንዕቤትካ እናረኣና፣ ስልጣንካ እናረኣና ንሰግድ ኣለና፣ ክብሪ ነምጻልካ ኣለና፣ ነመስግነካ ኣለና፣ ንውድሰካ ኣለና። ሃሌሉያ፣ ሃሌሉያ፣ ሃሌሉያ። ባርኽዎ ብቓላት ኣፍኩም። ሃሌሉያ። ባርኽዎ ነዚ ኣምላኽ። ሃሌሉያ። ነፍሰይ ንእግዚኣብሔር ባርኺ ከም ዝበላ ዝተገብረልና ብዙሕ ስለ ዝኾነ እግዚኣብሔር ኣቦ ንባርኸካ ኣለና። መንፈስ ቅዱስ፣ ሃሌሉያ። ንየሱስ ነቲ ፈታዊና ክንሪኦ መታን ኣዒንትና ዝኸፈትካ ክቡር መንፈስ፣ ኣዒንትና ዘብራህካ ክቡር መንፈስ፣ ንየሱስ ነቲ ዝሞተልና፣ ኣብ መስቀል ዝወዓለ፣ ስለ ሓጢኣትና ዝሞተ፣ ስለ ጽድቅና ዝተስአ መታን ክንሪኦ ኣዒንትና ዝኸፈትካ ክቡር መንፈስ ንባርኸካ ኣለና። ሎሚ ኣብ መንጎና ስለ ዘለኻ ንባርኸካ ኣለና። መንፈስ ቅዱስ ንባርኸካ ኣለና። ዝመስለካ ስለ ዘየሎ ስግደት ነምጽእ ኣለና፣ ዕቤት ነምጽእ ኣለና። ሃሌሉያ። ንባርኸካ ኣለና። ሃሌሉያ። ተቐባበልዎ ናይ እግዚኣብሔር መንፈስ ኣብዚ ኣሎ፣ ኣብ መንጎና ኣሎ ናይ እግዚኣብሔር መንፈስ ክባርኸና፣ ክድህስሰና፣ ክሕድሰና፣ ክልውጠና ክቡር መንፈስ ኣብዚ ኣሎ። ሃሌሉያ። ክቡር መንፈስ፣ ሃሌሉያ። ንባርኸካ ኣለና። ሃሌሉያ። ኤልኮርዲያ ማሳቶር፣ ንባርኸካ ኣለና፣ ነመስግነካ ኣለና። ናይ እግዚኣብሔር መንፈስ፣ ሃሌሉያ። መን ኣሎ? ኣበይ ኣሎ? ይዛረብ ተሎ። መን ኣሎ? ኣበይ ኣሎ? ይዛረብ ተሎ። ብግርማ ብኽብሪ ንየሱስ ዝመስል መን ኣሎ? ኣቦ ነመስግነካ ኣለና። ንዘላለም እቲ ዓብዪ ስምካ ንውድሶ ኣለና። ኣብ ልዕሊ ኩሉ በረኸትን ምስጋናን ክብ ዝበለ ስምካ፣ ንዘላለም ከቢሩ ዝነብር ስምካ ንውድሶ ኣለና። እግዚኣብሔር ስምካ መዕቆቢና ስለ ዝኾነ፣ ስም እግዚኣብሔር ጽኑዕ ግንቢ ስለ ዝኾነ፣ ጻድቕ ጎዩ ይዕቁብ ስለ ዝኾነ፣ እግዚኣብሔር ንመስግነካን ንውድሰካን ኣለና። ዝመስለካ ስለ ዘየሎ ተመስገን። እግዚኣብሔር ኣምላኽ ናባኻ ዝጥምቱ የንጸባርቑ እዮም እሞ፣ እግዚኣብሔር ሎሚ ብብርሃንካ ብርሃን ንርኢ ኣለና። ሽምካ ይባረኽ። ሓለዋኻ ስለ ዝሓለወና፣ ምጥንቃቕካ ስለ ዝተጠንቀቐልና፣ ጸጋኻ ደው ስለ ዘበለና ሽምካ ይባረኽ። ከምቲ ጽሑፍ ድማ እግዚኣብሔር ኣምላኸይ ጻድቕ ከም ስየ ይልምልም፣ ከም ጽሕዲ ሊባኖስ ይዓቢ ዝብል ኣምላኸይ ኣብ ህይወትና ስለ ዝተፈጸመ፣ እናተፈጸመ ድማ ስለ ዝፍጸም ንባርኸካ ኣለና። እግዚኣብሔር ኣባና ዝጀመርካዮ ሰናይ ግብሪ ክሳብ መወዳእታ፣ ክሳብ መጨረሽታ እግዚኣብሔር ስለ ተጽንዖ ንባርኸካ ኣለና። ጀሚሩ ዝቋረጽ ሰናይ ስለ ዘይብልካ ተመስገን። ሎሚ ኣብ መንጎና ስለ ዘለኻ ንውድሰካ ኣለና። ስለ ዝተዋህበና ዕድል ንባርኸካ ኣለና። ስምካ ምምስጋን ክንደይ ዓብዪ ዕድል እዩ። እግዚኣብሔር ሽምካ ይባረኽ። ሎሚ እግዚኣብሔር ስለቲ ኣብ መንጎና ዘሎ ክቡር መንፈስካ ተመስገን። እግዚኣብሔር ኣምላኸ ነፍሲ ወከፍና ድማ ክትድስሰና ስለ ዝፈትኻ፣ ብኣምልኾ ድማ ክትዛረበና ስለ ዝፈትኻ፣ ብኣምልኾ ክትፍውሰና ስለ ዝፈትኻ፣ ብዝማሬ እግዚኣብሔር ኣምላኽ ክትቀብኣና ስለ ዝፈትኻ ንባርኸካ ኣለና። እግዚኣብሔር ከገልግሉና ዘረፈዱ እግዚኣብሔር ኣምላኸ መዘምራን ይኹኑ፣ ዲያቆናት ይኹኑ፣ ናይ ሚድያ ኣገልግሎት ይኹኑ፣ ናይ ህፃናት ኣገልግሎት ይኹኑ፣ ካልኦት እውን እግዚኣብሔር ኣምላኸ በዚ ረፍዲ እዚ፣ በዚ ወጋሕታ እዚ እግዚኣብሔር ኣምላኸ ብጸሎት እናተግሁ እግዚኣብሔር ከገልግሉና ዋጋ ክኸፍሉ ጸንሑ። በኢየሱስ ክርስቶስ ስም ሎሚ ብዕጽፊ ብድርብ ክትባርኾም እጸሊ ኣለኹ። ቤቶም፣ ናብሮም፣ ህይወቶም ባርኮ። ምእታው ምውጾም ኩሉ ባርኮም። እግዚኣብሔር ኣምላኸ ከምቲ ዝጓየይዎ በኢየሱስ ክርስቶስ ስም ዘይሓሰብዎ ሰናይ ነገር የጓንፎም። ብኢየሱስ ክርስቶስ ስም ሕቶታቶም ኩሉ ድንገት ይራገፍ። ብኢየሱስ ስም ሕንቅል ሕንቅሊተይ ድንገት ይራገፍ። እግዚኣብሔር ከም ሓለምቲ ነበርና ከም ዝበሉ እግዚኣብሔር ክሳዕ ዝድነቁ ኣደንቆም። እግዚኣብሔር ነዚ ግዜ ንስኻ ተቆጻጸሮ። እግዚኣብሔር ኣቦ ኣእዛንና ንምስማዕ ቅብኣየን። እግዚኣብሔር ኣቦ ሓሳብካ ንምስትውዓል ኣቦ ልብና ክፈቶ። ናብቲ እንብሎ እግዚኣብሔር ኣምላኸ፣ እግዚኣብሔር ኣምላኽ ናብቲ ትብሎ ንስኻ፣ ናብቲ ዝበሃለልና ቃል ንምድሃብ እግዚኣብሔር ኣቦ ልብና ኩሉ ክተርሕዎ ብኢየሱስ ክርስቶስ ስም እጸሊ ኣለኹ። ዝረፍዲ እዚ፣ ዝወጋሕታ እዚ፣ ዝመዓልቲ እዚ ብኢየሱስ ክርስቶስ ስም ቀድሶ። ክፉእ ዝቃወመና መንገዱ ይታጾ። ሓሳቡ ኩሉ ይፍረስ። ተጻራሪ ሓይሊ ብኢየሱስ ክርስቶስ ስም ካብ ዘለዎ ኩሉ ይራገፍ። እግዚኣብሔር ህዝብኻ ካብ ሓርነት ናብ ሓርነት ይመላለስ። ክብሪ ነቲ ዓቢ ሽምካ ይኹን። ብጎይታ ብኢየሱስ ክርስቶስ ስም ዓቢ እልልታን ጭብጨባን ንህበካ ኣለና። ንዓኻ ዝመስል ስለ ዘየሎ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ኢየሱስ ጎይታ እዩ። ኣነ ዝብል ዘለኹ ኢየሱስ ጎይታ እዩ። ንምንታይ መሲልኩም ኢየሱስ ክርስቶስ ጎይታ እዩ? ንምንታይ መሲልኩም ሓድሽ ኪዳን ኢየሱስ ክርስቶስ ጎይታ እዩ ብምባል እዩ ተጀሚሩ? እቶም መላእኽቲ ትዝክርዎም ዲኹም? ናይ እግዚኣብሔር ብስራት ከበስሩ ናብቶም ጓሶት ምስ ተጋህዱ ከምዚ ኢሎም፣ ኦ ኣይትፍርሁ፣ መድሓኒ ኣብ ዓዲ ዳዊት እንታይ ገይሩልኩም ኣሎ? ተወሊዱልኩም ኣሎ። ንሱ ድማ መን እዩ ኢሎሞ? ንሱ መን እዩ? ኢየሱስ ጎይታ እዩ። እስኪ በል፣ ኢየሱስ ጎይታ እዩ ኢሎሞም። ሃሌሉያ። ክብሪ ንኢየሱስ ይኹን። ንጎይትነቱ ክብሪ ዝኽእል ሰብ ኣሎ ኣብዚ? ንጎይትነቱ ኣምልኾ ዘለዎ። ሃሌሉያ። ኢየሱስ ክርስቶስ ጎይታ እዩ። ሎሚ ብጎይትነቱ ምስጋር ኣሎ። ኣሜን። ብጎይትነቱ ሓድሽ ነገር ኣሎ። ብጎይትነቱ ናብ ዘይተለምደ፣ ናብ ዘይበጻሕናዮ እግዚኣብሔር ኣምላኽ ዘዳለዎ ሰናይ ነገር ምብጻሕ ኣሎ። ኣሜን ዶ? ሎሚ ብናይ ማንም ድንጋጸን ቅብጥሮትን ኣብዚ በጻሕናን። ኢየሱስ ጎይታ ስለ ዝኾነ ዝድንከል እናደንከለልና። ኣሜን በል እስኪ። ዝፈርስ እናፍረሰልና ብህይወት ኣለና። ኣሜን ዶ? እቲ ንምምንጫት ኣስናኖም ክንከውን ዘይወፈየና ኢሎም። ስም እግዚኣብሔር ይባረኽ ኢሎም። ሃሌሉያ። ናይ እግዚኣብሔር ሃለዋይ ጠጠው ዘበለካ። ሃሌሉያ። ክብሪ ንየሱስ ይኹን። ምንም ድንን ድንን ንብለሉ ዘበን የለን። ኣሜን ዶ? ኣሜን እስኪ በል። ኣታስብኸኒ እንዶ። ኣሜን በል እስኪ። ኣሜን በለኒ እስኪ። ኢየሱስ ጎይታ እዩ። ቃል ኣምላኽ ከምዚ ኢልዎ፣ ኣብ ሰማይ፣ ኣብ ምድሪ፣ ኣብ ትሕቲ ምድሪ ኩሉ ብርኪ ብስም ኢየሱስ ክርስቶስ እንታይ ክገብር እዩ? ክንብርከኽ እዩ። ኣሜን ዶ? ኩሉ ልሳን ድማ ንኽብሪ እግዚኣብሔር ኣቦ ኢሉ ኢየሱስ ጎይታ ምዃኑ ክእመን እዩ። ሃሌሉያ። ሎሚ ኢየሱስ ጎይታ ክትብል ከለኻ ኣኽራንካ ክግዕዙ እዮም። ሃሌሉያ። ኣታ ስበኽ ስበኽ መጺኒ እንታ። ኢየሱስ ጎይታ እዩ። ኣኽራንካ ክግዕዙ እዮም። ንምንታይ መሲልካ? ኣቲ ባሕሪ እንታይ ኮንክ ደኣ ሃዲምኪ? እንታይ ኮንክ ሃዲምኪ? ትፈልጦ ስለ ዝኾነ እታ ባሕሪ። ኣሜን ዶ? ሎሚ ኢየሱስ ጎይታ እዩ ክትብል ከለኻ፣ ኣብ ልዕሊ ነገረይ ጎይታ እዩ፣ ኣብ ልዕሊ ኩነታተይ ጎይታ እዩ ክትብል ከለኻ፣ ኣኽራንካ እግሪ ውፅኦም ክግዕዙ እዮም። ኣሜን ዶ? ክግዕዙ እዮም በለኒ። ሃሌሉያ። ኢየሱስ ጎይታ እዩ። ክግዕዝ ዘለዎ ክግዕዝ እዩ። ኣሜን። ክብሪ ንኢየሱስ ይኹን። ስለ ዝረኣኹኹም ደስ ኢሉኒ ኣሎ። ናብ ቤት እግዚኣብሔር እንኳዕ ብሰላም መጻኹም። እንኳዕ ብደሓን መጻኻ በልዎ ጎንኹም ዘሎ። እግዚኣብሔር ይባረኽ። ሃሌሉያ። እንኳዕ ካብ፣ ሽሙ ተጥፋእ፣ ካብ ኮቪድ ሓለወካ በልዎ። እግዚኣብሔር ይመስገን። ሓለዋ እግዚኣብሔር ስለ ዝሓለወና ብህይወት ኣለና። ኣሜን ዶ? ክብሪ ንኢየሱስ ይኹን። ከም ትመጻጽኡ እሞ ጸራሪግና እዩ በቃ። ቸርች ንዓጹ ሓደ ሓደ ግዜ፣ ሓደ ሓደ ማስክ፣ ኣነ እኳ እዚ ማስክ ብጣዕሚ ከቢድኒ ኣሎ። ዶክተረይ ባይ ዘ ወይ እንድሕር ከቢድካ ኣውጻዮ ስለ ዝበለኒ፣ ንዲያቆናት ኣፍቂደ እየ። ሓደ ሓደ ግዜ ክብድ ክብለኒ ከሎ ኣውጽእ እየ ዘብላ። ኢየሱስ ጎይታ እዩ። ስለ ዝሓለወና እግዚኣብሔር ስሙ ይባረኽ። ሃሌሉያ። ነዚ ኣምላኽ እዚ ምምላኽ ክንደይ ጥዑም እዩ። እሰይ። ስም እግዚኣብሔር ይባረኽ። ሎሚ ካብ ዘፍጥረት ምዕራፍ 32 ክንካፈል ኢና። ብጣዕሚ፣ ብጣዕሚ ተደሪኸ ኣለኹ። ብጣዕሚ ደስ ኢሉኒ ኣሎ። ምኽንያቱ፣ እግዚኣብሔር ኣምላኽ ዝገብሮ ነገር ኣለዎ። ኣሜን ዶ? ናይ እግዚኣብሔር መንፈስ ኣብ ህይወትና፣ ኣብ ናብራና፣ ኣብ ደቅና፣ ኣብ ጉዳያትና፣ ኣብ ኬዛትና ዝገብሮ ነገር ኣለዎ። ሃሌሉያ። ዘፍጥረት 32 ምዕራፍ ኣብ ገዛኹም ቀስ ኢልኩም ኣንብቦ፣ ኩሉ ኣይከንብቦን እየ ምስቲ ግዜና ኣንጻር። ዘፍጥረት ምዕራፍ 32 ግን ብዛዕባ መን እዩ ዝዛረብ እንተ ደኣ ኢልኩምኒ፣ ብዛዕባ ያዕቆብ እዩ ዝዛረብ። ያዕቆብ ትፈልጥዎ ኢኹም። ያዕቆብ ክበሃል ከሎ ሰማይን ምድርን እዩ ዘንቀጥቅጥ። ምኽንያቱ ተግባራቱ እኩይ ስለ ዝኾነ። ያዕቆብ ገና ኣብ ከብዲ ኣዲኡ ከሎ፣ ኣብ ህፃንነቱ፣ ኣብቲ ውሽጢ ማህፀን ከሎሲ ምሽንዳሕ፣ ምርጋፅ፣ በቃ ምጉታት፣ ምስሓብ፣ ያዕቆብ ክበሃል ከሎሲ እየ ድብለኩም ዘለኹ፣ በቃ ገለ ዝኸውን ነገር ኣሎ። ስለዚ ያዕቆብ ዋላ ሓዊ ክወፅእ ከሎ ካብቲ ማህፀንሲ፣ እቲ ኤሳው ክወፅእ ከሎሲ ነቲ ኩርኩርስ ሒዝዎ ብለና። ኣታ ያዕቆብ ኣሸጋሪ ሰብ እዩ። ያዕቆብ ታሪኹ ኩሉ ክፉእ እዩ። በቃ፣ ጠኒሳቶም ዘላ ኣዲኦም እኳ ክሳብ ትጭነቕ ናብ እግዚኣብሔር ከይዳ ድማ፣ ዋ፣ ድሕሪ ክንደይ ጠኒሰ፣ ሕጂ ኸ ኣብዚ ውሽጠይሲ በቃ፣ ዝሸናዳሕ በቃ፣ እንታይ እዩ እዚ ጉዳይ? ዶክተር እግዚኣብሔር ከ ከምዚ ኢልዋ፣ ኣብ ውሽጥኺ ዘለዉ ክልተ ሰብ ጥራይ ዘይኮኑ ክልተ ህዝብታት እዮም። ክልተ እዮም። ክልተ፣ two nations፣ ስቕ ኢሎም ውሑዳት ከይመስለኪ። ስለዚ፣ ዝኸውን፣ ስቴፕ ባይ ስቴፕ ከፍልጠኪ እየ፣ ግን፣ ብዙሕ ኣይትጨነቒ። ዝኸውን ነገር የለን። ዶክተር እግዚኣብሔር ከምኡ ኢልዋ። እሺ ኢላ። ስለዚ እዚ ነገር ኣብ ልባ ዓቑራቶ፣ ኣዋህሊላቶ፣ ኩሉ እቲ እግዚኣብሔር ዝበላ ትመላለስ ነይራ። ከምቲ እግዚኣብሔር ዝበላ ድማ፣ መወዳእቱ ክኸውን ከሎ ንርኢ። ግን እዚ ያዕቆብ ኣሸጋሪ፣ ኤሳው እኮ ሓደ ግዜ ኣማሪሩ፣ ቧ፣ እዚ ሰብ እዚ ሽሙ እኮ ለካ እኮ ለካሲ ኣማኑኤል ኣይተባህለን፣ ሰናይ ኣይተባህለን፣ ሰላማዊ ኣይተባህለን፣ ኤጳፍራስ ኣይተባህለን፣ ስሙ ጆኒ ኣይተባህለን፣ ወይ ጴጥሮስ፣ ሽሙ እኮ እዩ በቃ። እቲ ሽሙ እኮ ባዕሉ ሲ ይዛረብ እዩ። ሽሙ ሲ ያዕቆብ እኮ እዩ በቃ። ያዕቆብ፣ ያዕቆብ እስኪ በሉ። ያዕቆብ እስኪ በሉ። ኣታ ተዛረቡ። ያዕቆብ በሉ። ስለዚ፣ ያዕቆብ፣ እቲ ባክግራውንዱ ብጣዕሚ ጽቡቕ ኣይኮነን። ድማ እንታይ እዩ? እቲ ኤሳው ሰብኣይ ሰብኣይ እዩ ዝሽትት። እቲ ያዕቆብ ከኣ ማማ፣ ማማ። ማሚ፣ እዛ ጸብሒ ጨው ሒዳታ ድሓቂ? ማሚ፣ ቁሩብ ዶስ ገለ ቀመም? ማሚ፣ እዛ ድስቲ ዶ ክሓጽበልኪ? It's okay፣ ማማ ክንሕግዝ ጽቡቕ እዩ። ኣነ ኣይተቃወምኩን። ብዛዕባ ናይ ማማ ተግባራት ገለ፣ ኣነ ኢሰዮ ገለ ኣይኮንኩን። ግን፣ በበይኑ እቲ ላይፍ ስታይሎም በበይኑ። እቲ ኸኣ ንበረኻ ንመሮር ይወጽእ እሞ፣ ገለ፣ ዝህደን ጠለበዱ ገለ ክእል ከሎ፣ ሃዳናይ እዩ። እቲ ኸኣ ኣብ ገዛ እዩ። እቲ ኣመጻጽኦም ድማ እቲ ሓደ በኹሪ እዩ፣ እቲ ሓደ ኸኣ ድሕሪ እዩ ዝመጸ እዩ። ስለዚ ከምቲ ናይ እግዚኣብሔር ኣሰራርሓ፣ በኹሪ እንታይ እዩ? ወራሲ ማለት እዩ። ናይ ወለዱ ንብረት፣ ናይ ወለዱ ዘለዎ ኩሉ ወራሲ ወይ ከዓ ዕጽፊ ናይቲ ሓደ ክወርስ ዝኽእል መሰል ዘለዎ እዩ ማለት እዩ። እምበኣር ያዕቆብ መታለሊ ኮይኑ ከምዚ ኢሉ ዓብዩ ኣሎ። ሓደ ግዜ ሓዉ ኣብ መሮር ውዒሉ፣ ጠምዩ ደኺሙ፣ ፀሓይ በቃ፣ እንታይ ሽሙ ጌራቶ። ሓደ ግዜ ንገዛ ምስ መፀ፣ እዚ ብዙሕ ኳልኩላ ገይሩ እዩ ሰብኣይ እዚ፣ ብዙሕ ኳልኩላ በቃ ኮፍ ኢሉ ኣብቲ ድንኳንሲ ኳልኩላ እዩ ዝገብር። ከመይ ገይረ፣ you know፣ ከመይ ገይረ በቃ ንፅቡቕ ኳልኩላ ዝገብር እኮ ፅቡቕ እዩ። ኳልኩላ እስኪ በሉ። ስኡል ማተማቲሻን በቃ፣ ሓወይ፣ ከመይ ገይረ፣ ስለዚ ሓዉ ጠሚሙ፣ "ኦ፣ ክቡር ብሮ፣ እንኳዕ ደሓን መጻኻ" ኣይበሎን። ምስ መጸ ደኺሙ ርእይዎ፣ ኣሃ፣ እዚኣ እታ ራይት ታይም እያ ማለት እዩ። ዝርጋሕጋሕ ኢልዎ፣ በቃ ኣብራኹ ወለል ኢልዎ፣ ደኺሙ ድማ ሰሪሕዎ ዘሎ መግቢ ኸዓ፣ ዓደስ፣ ሽቱ ኸዓ ገለ በቃ። ሕጂ ደኺምኒ ስለ ዘሎሲ፣ ካብዚ ዓደስካ ቁሩብ ሃበኒ፣ ቁሩብ ሓግዘኒ እስኪ፣ ቁሩብ ኣብልዓኒ። ኣሃ፣ ሽግር የለን። ካብዚ ዓደስ ደሊኻ? ዋ፣ እስኪ ጭነቦ። ጥዑም ዶ ጨኑ? እወ። ሽግር የለን፣ ክበካ ኣጆኻ። ጭና ሓሳብ እሞ፣ ደስ ዝብለካ ምሽ እቲ ዓደስ፣ ደስ ዝብለካ? እወ፣ እንታ በጃኻ እንዶ ጥራይ በልዓና እሞ፣ በቃ ብጣዕሚ ሞይተ ኣለኹ፣ በቃ። ደስ ዝብለካ ምሽ ጨኑ? የስ። እሞ፣ ሎሚ ሓደ ነገር ክንገብር ኣለና ማለት እዩ። ካብዚ ዓደስ ክሳዕ ዝደለኻዮ ክህበካ እየ፣ ሽግር የለን፣ ሽግር የለን። ግን ሓደ ነገር፣ ሓደ ነገር ተሓባበረኒ ኢኻ። እንታይ እዩ ንሱ? ኣታ ግደፈና እንዶ በጃኻ። ናይ ኣሕዋት ዘረባ ምሽ ትፈልጡ ኢኹም። ኣታ ሃበና እንዶ። ሓንቲ ነገር፣ ንስኻ በኹሪ ኢኻ ምሽ? እወ። እሞ ሕጂ ሎሚ ዓደስ ክበካ እንደ፣ ግን ንስኻ ኸዓ ብኩርናኻ ሽጠለይ። ክላ፣ እንታይ ብኩርና፣ ብኩርና ትብለኒ? ብኩርና ይውሰዶ፣ ጥራይ እቲ ዓደስ ሃበና። ኣዎ፣ ሓቅኻ ድያ? የስ፣ ውሰዶ። ብኸምዚ ነቲ ኣምላኽ ዝሃቦ ብኩርና፣ ነቲ ኣምላኽ ዝሃቦ ክብሪ፣ ኣብ ቤቱ ዘለዎ ክብሪ፣ ናይቲ መጻኢኡ ኩሉ ኣብ ዋጋ ዕዳጋ ክእቱ ከሎ፣ እቲ ድማ በቲ ጥበቡ፣ በቲ ክፍኣቱ፣ በቲ ኩሉ ክፉእ ኣካይድኡ ድማ ነቲ ብኩርና ክወስድ ከሎ፣ ካብኡ ዝተበገሰ እምበር ኣብቲ ቤት ሽግር መጺኡ ኣሎ። ስለዚ ቤተሰቡ ንያዕቆብ እንታይ ኢሎሞ? ሓውኻ ቀትለካ ስለ ዝኾነ፣ ሕጂ እቲ ዝገበርካዮ ክፉእ ነገር ንዕኡ ሓሲቡ ንዓኻ ዝቐትለሉ ግዜ ይጸባበ ስለ ዘሎሲ፣ ሕጂ ኺድ ናብ ሓወይ ላባን ኪድ እሞ ኣብኡ ተሓባእ። ኣብኡ ጽናሕ። ናይ ሓውኻ ነድሪ ምስ ዝሓለ ሽዑ ትመጽእ። እዚ ሰብኣይ እዚ ብኸምዚ እምበኣር እንታይ ገይሩ ኣሎ? ብኸምዚ ናብ እንዳ ላባን እንዳ ኩኡ ክኸይድ ከሎ ኣብኡ እዩ እምበኣር ጸኒሑ ሕጂ ዝመጽእ ዘሎ ማለት እዩ። ኣብኡ ጸኒሑ፣ ኣብኡ እንዳ ላባን ጸኒሑ፣ ን20 ዓመት ዝኸውን ኣብኡ ድሕሪ ምጽንሑ እምበኣር፣ ኣብ እንዳ ላባን ህይወት ቀሊል ኮይኑ ኣይረኸቦን። ላባን ካብ ያዕቆብ ዝኸፍእ፣ ካብ ያዕቆብ ዝጠብብ፣ ካብ ያዕቆብ ድማ ኣዝዩ ዝፈላሰፍ፣ ካብ ያዕቆብ እኳ ብዕጽፊ እኳ ደኣ ንያዕቆብ ዝኣከልሲ ነቕነቕ ከብሎ ዝኽእል ክፍኣት ኣለዎ ላባን። ናይ ላባን ትምህርቲ ቤት ከቢድ እዩ። ኣብ ላባን ዝበሃል ሓደ ካለጅ ኣትዩ 20 ዓመት ኣብኡ። ያዕቆብነቱ ክሳዕ ዘጥፍእ፣ ያዕቆብነቱ ክሳዕ ዝራገፈሉ፣ ያዕቆብነቱ ክሳዕ ኩሉ ድፍን ኢሉ ዝጠፍእ፣ ኣብ ናይ ላባን ትምህርቲ ቤት ኣትዩ ኣብኡ ብለኩም 20 ዓመት። ላባን ትምህርቲ ቤት፣ ላባን ካለጅ ቀሊል ኣይኮነን። ንራሄል ክምርዓዋ ምስ ተሰማምዑ፣ ኣብ ክንዲ ራሄል 7 ዓመት ይገዝኦ። ንራሄል ክንዲ ንህቦ ንሌያ ይህቦ። ኣነ እኮ ዝበልኩ 7 ዓመት ዝተገዛእኽዎ ስለ ራሄል እምበር ስለ ልያ ኣይኮነን። ንምንታይ ከምዚ ጌርካኒ? ሽግር የለን። ናይ ባህልና ስለ ዝኾነ፣ ኣብ ባህልና እታ ዓባይ ቅድም ክትምርዖ ስለ ዘለዋ ከምኡ እዩ። ሕጂ ኸኣ ብሓቂ ንራሄል እንድሕር ደሊኻ ኾንካ፣ በቃ ኣናዘር ካልእ 7 ዓመት እንታይ ግበር? ካልእ 7 ዓመት ተገዛ፣ ሽዑ ትወስዳ። ሕራይ ኢሉ ኸዓ ኣብ ክንዲኣ ኸዓ 7 ዓመት፣ ኣብ ክንዲ ተን መጓሰ ኸዓ 6 ዓመት፣ 20 ዓመት ካብ ሓንቲ መዓልቲ ኣዝዩ ከቢድ ዝኾነ፣ ከቢድ ዝኾነ ናብራ ኣሕሊፉ ካብኡ እዩ ሕጂ ዝምለስ ዘሎ። ምኽንያቱ እግዚኣብሔር እንታይ ኢልዎ ኣሎ? ናብ ቤት ኣቦኻ ተመለስ ኢሉ ስለ ዝተዛረቦ፣ ኣብኡ ክባርኸካ ኢሉ ስለ ዝተዛረቦ ይምለስ እዩ ዘሎ እምበኣር። ብኸምዚ እምበኣር ናይ ያዕቆብ ህይወት፣ ናይ ያዕቆብ ባክግራውንድ ብጣዕሚ ኣሸጋሪ እዩ። ሎሚ እግዚኣብሔር ከም ዝበሎ ናብ ቤት ኣቦኡ ይኸይድ ኣሎ። ቅድሚ 20 ዓመት ግን ዝገበሮ ነገር ትዝ ክብሎ ጀሚሩ። ትዝ ክብሎ ጀሚሩ። ኣምላኸይ ተዛሪብኒ ይምለስ ኣለኹ፣ ግን ቅድሚ 20 ዓመት እኮ ዝበደልክዎ ሰብ ኣሎ፣ ዘታለልክዎ ሰብ ኣሎ። ዋላ ነቦኡ ከይተረፈ ኣታሊልዎ። ንኣቦይ ኣታሊለ፣ ንሓወይ ኣታሊለ፣ ከመይ ገይረ ገጽ ኣቦይ፣ ገጽ ሓወይ ድማ ክርእየ? ሓይሉ ክሳዕ ረሸሽ ዝብሎ እዩ እምበኣር ኣብ ምሕሳብ ኣትዩ ዘሎ። ሎሚ ካብ 22 ዘሎ ሓሳብ ከንብቤ፣ ሎሚ ከምዚ ኢልና ቃል እግዚኣብሔር ክንካፈል ኢና። ናይ መልእኽተይ ኣርእስቲ ከምዚ እዩ፣ ከይባረኽካኒ ኣይሓድገካን እየ። ከይባረኽካኒ ኣይሓድገካን እየ በሉ። ከይባረኽካኒ ኣይሓድገካን እየ። ስለዚ ቁጽሪ 22 ከምዚ ኢሉ፣ በታ ለይቲ እቲኣ ኸዓ ተንሲኡ ክልቲኤን ኣንስቱን ክልቲኤን ግዙኣትን 11 ደቁን ወሲዱ መሳገሪ ያቦቅ ተሳገረ። ወሲዱ ሩባ ኣሳገረን ዘለዎ ዘበለ ኸዓ ኣሳገረ። ያዕቆብ ግና በይኑ ተረፈ። ገርመኩም እዩ። እዚ ሰብ እዚ ዓቕሚ የብሉን። ሕጂ ዘኪርዎ እንድዩ፣ ዝበደሎ እንድዩ ፈሊጥዎ፣ እንታይ ክገጥሞ ከም ዝኽእል እንድዩ ዝሓስብ ዘሎ። ዘለዎ ኩሉ እንታይ ገይሩ ብለና? ዘለዎ ኩሉ ኣሳጊሩ። ግን ከምዚ ኢሉ መሊሱ፣ ያዕቆብ ግና በይኑ ተረፈ። ሓደ ሰብኣይ ድማ ምድሪ ክሳዕ ዝወግሕ ተቓለሶ። ንሱ ኸዓ ከም ዘይከኣሎ ምስ ረኣየ ምሕኹልቱ ተንከዮ። ክቃለሶ ከሎ ምሕኹልቲ ያዕቆብ ተቖጽየ። እቲ ሰብኣይ ድማ ምድሪ ይወግሕ ኣሎ እሞ ሕደገኒ በለ። ንሱ ኸዓ ከይባረኽካንስ ኣይሓድገካን እየ በለ። ሽዑ ንሱ እንታይ እዩ ስምካ በሎ። ያዕቆብ በለ። ንሱ ኸዓ ምስ ኣምላኽን ምስ ሰብን ተቓሊስካ ኣሕሚካ ኢኻ እሞ ደጊም ስምካ እስራኤል ደኣ እምበር ያዕቆብ ኣይክበሃልን በሎ። ያዕቆብ ድማ በጃኻ ስምካ ንገረኒ ኢሉ ሓተቶ። ንሱ ኸዓ ስለምንታይ ብዛዕባ ስመይ ትሓትት በለ። ኣብኡ ድማ ባረኾ። ክብሪ ንእግዚኣብሔር ይኹን። ስለዚ እንታይ ገይሩ ኣሎ? ዘለዎ ኩሉ ምስ ኣሳገረ፣ ንሱ ግና ብድሕሪት ተሪፉ። ምኽንያቱ ፈሪሑ ኣሎ። ምኽንያቱ ጃጂ ኣሎ። ክረኽቦ ዝኽእል ነገር እንታይ ምዃኑ ተረዲኡ ኣሎ። ኣቐዲሙ ልኡኻት ሰዲዱ ስለ ዝነበረ፣ ካብዚ ዘለኒ ኩሉ በቃ በብሉጹ በብሉጹ ንሓወይ ኤሳው ሃብዎ፣ ይመጽእ ኣሎ ሓውኻ ያዕቆብ ድማ በልዎ ኢሉ መልእኽተኛታት ምስ ሰደደ፣ ዝመጾ ሪፖርት ብጣዕሚ ኣሰንባዲ፣ ብጣዕሚ ኣፍራሒ እዩ። እንታይ ኢሎም መሊሶም? ንሓውኻ ረኺብናዮ ነርና፣ ብጣዕሚ ጽቡቕ ኣሎ፣ ሕጂ ኸዓ ክቀባበለካ መታንሲ 400 ሰብኣይ ሒዙ ይመጻካ ኣሎ ኢሎሞ። 400 ሰብኣይ ኣብ ኣእምሮኡ ኤሳው ሓወይ እንታይ ክገብረኒ እዩ? ክቐትለኒ እዩ ዘሎ። ስለ ዝኾነ 400 ትብሉ ኣለኹም። እዎ፣ 400 ሰብኣይ ይመጹኻ ኣለዉ፣ ክቀባበሉኻ እዮም። ከመይ ዓይነት ምቅብባል? ብርጌድ ዝኣክል ሓደ ቦጦሎኒ ዶ ክንብሎ እኮ ንሓደ ኤሳው ክቕበሎ ይመጽእ ኣሎ። ስለዚ ኣብ ርእሱ፣ ኣብ ሓሳቡ ደሎ እንታይ እዩ? እዚ ሰብዚ ፈጺሙ ክተናኾለኒ እንተዘይኮይኑ ንዓይ 400 ሰብኣይ እንታይ እዮም ክገብሩለይ? ስለዚ ዘለዎ ኩሉ ኣሳጊሩ፣ በብፍርቂ በዚ ገብሮም፣ ገሊኦም በዚ ገብሮም፣ ነዚ ሓደ መጺኡ እንተኣጥቅዖ፣ እቲ ሓደ እኳ ይድሕን። ገና በቃ እቲ ርእሱ ከዓ ኣብ ጽቡቕ እዩ ዝሰርሕ። ስለዚ እንታይ ክገብር? በቃ ሕጂ እሱ ግና ክሻገር ኣይከኣለን። በይኑ ኣብቲ ጸልማት፣ በይኑ፣ በይኑ ኣብኡ ክጽበ፣ ክጽበ፣ ሓደ ሰብኣይ በዚ መጺኡ ዘይተባህሎ ተጠማጠሙ። መን ምዃኑ ዘይፍለጥ፣ በቲ ፈሪሑ ኣሎ፣ በቲ ጃጂ ኣሎ፣ በቲ ከዓ ኣብ ጸልማት እዩ ዘሎ፣ በቲ ድማ ሓደ ዘይፈልጦ ሰብኣይ ክጠማጠሞ ጀሚሩ፣ ክቃለሶ ጀሚሩ። ሙሉእ ለይቲ ሰዓት 1 ሓሊፉ፣ ሰዓት 2 ሓሊፉ፣ ሰዓት 3 ሓሊፉ፣ ሰዓት 4 ሓሊፉ፣ ሰዓት 5 ኮይኑ ሙሉእ ለይቲ እንታይ ዓይነት ሓይሊ እዩ ዘለዎ? ይቃለሱ ሙሉእ ለይቲ፣ ይቃለሱ ሙሉእ ለይቲ። ኦ፣ ያዕቆብ ካብ ኤሳው ሓዉ ምህዳም ከይኣኽሎ ሓደ ዘይፈልጦ ሰብ ይቃለሶ ኣሎ። ስለዚ ንህይወቱ ከድሕን መታን፣ ንህይወቱ ከናግፍ መታን፣ ንህይወቱ መታን ማንም ከይቀትሎ ኣብ ምቅላስ ኣትዩ ክቃለስ፣ ክቃለስ፣ ክቃለስ። መን ይቃለሶ ከሎ ከም ዘሎ እኳ ኣይፈልጥን ዘሎ። ይቃለሶ ግን ሙሉእ ለይቲ ክቃለሱ ሓዲሩ። እዚ ሰብ ግና መጠረሽቱ እንታይ ገይርዎ? መጠረሽቱ ግና ምኹልቱ፣ ምኹልቱ ምስ ተንከዮ እቲ ጆይንት ተፈላልዩ ስለ ዝኾነ፣ ገለ ሚስ ስለ ዝገበረ፣ ገለ ዲስሎኬት ስለ ዝገበረ፣ እዚ ሰብኣይ እዚ በቃ ኣብ ቃንዛ ከለኻ ገና እዩ በቃ። እዚ ሰብኣይ ዘይመውት እኮ እዩ በቃ። ክቃለስ፣ ክቃለስ። ድሓር ኣብዚ ከምዚ ዝበለ ሰለ ኩነታት ሰብ ይቃለሱ ከም ዘየለ ፈሊጡ። ኣሃ። ሰብ ይቃለሶ ከም ዘየለ፣ ኣምላኽ ይቃለሶ ከም ዘሎ። ሓደ ሓደ ግዜ እግዚኣብሔር ክቃለሰና ከሎ ኣእዳውካ ምሃብ እቲ ዝበለጸ ስልቲ እዩ ማለት እዩ። ሰብ ከም ዘይተቃለሶ፣ እግዚኣብሔር ከም ዝተቃለሶ፣ እቲ ክግለጽ ዘለዎ፣ እቲ ሰብ ኮይኑ ክመጽእ ዘለዎ ክርስቶስ ኢየሱስ እዩ ተገሊጹ ዘሎ ኣብዚ። ስለዚ ከም ሰብ ኮይኑ ይቃለሶ ኣሎ። ስለዚ ከምዚ ኢልዎ፣ እቲ ሰብኣይ ድማ ምድሪ ይወግሕ ኣሎ እሞ ሕደገኒ በለ። ሃይ፣ ከይባረኽካኒ ኣነ ኣይሓድገካን እየ። ምኽንያቱ ንስኻ ተራ ሰብ ኣይኮንካን። ንስኻ መን ምዃንካ ተረዲኤካ ኣሎ። በረኸት ኣብ ኢድካ ስለ ዘሎ ክትባርኽ ስለ ትኽእል። ኦኬ፣ ክትባርኽ ስለ ትኽእል። ምኽንያቱ ቅድሚ ሕጂ ኣለኒ ዝብሎ ዘጥረኽዎ ብጥበበይ፣ ብኣካይዳይ፣ ብመንገደይ ኣለኒ ዝብሎ መዓት ሃብቲ፣ መዓት ክብረት፣ ንሱ በረኸት ኣይኮነን ሽሙ። በረኸት ካብ ኣኻ ጥራይ ስለ ዝርከብ፣ ናትካ በረኸት የሳግረኒ ስለ ዝኾነ፣ ናትካ በረኸት ካብ ፍርሃት የውፃኒ ስለ ዝኾነ፣ ናትካ በረኸት መጻኤ ይፍውስ ስለ ዝኾነ፣ ናትካ በረኸት ናተይ ዘበለ ኩሉ ይባረኽ ስለ ዝኾነ፣ ከይባረኽካኒ ሎሚ ኣይሓድገካኒ። ስለዚ ሎሚ ከይባረኽካኒ ኣይሓድገካኒ ክብል፣ ኣሜን ዶ? ከይባረኽካኒ ኣይሓድገካኒ፣ ከይባረኽካኒ ኣይሓድገካኒ። እዚ ድምፂ እዚ ናይ ዝተመኮሩ ሰባት እዩ፣ ናይ ብሱላት ሰባት ዘረባ እዩ። ድምፂ ናይ ዝሓለፈ መንገዲ ዘሰልቸዎም፣ ዝሓለፈ ምልምማድ ዘሰልቸዎም፣ ዝሓለፈ ተሳሊምካ ምምላስ ዘሰልቸዎም፣ ሃይማኖት ምፅዋት ዘሰልቸዎም፣ ናይ ሓቂ ናይ እግዚኣብሔር በረኸት፣ ናይ እግዚኣብሔር ምብፃሕ ዝደልዩ፣ ዝናፍቑ፣ ለይትን መዓልትን ንኣምላኽ ተገለጽ ክብርኻ ናይ ዝብሉ ድምፂ እዩ። ኣሜን ዶ ክሰምዕ? ኣሜን ዶ ክሰምዕ? ካብቲ ቀዳማይ ክብሪ እቲ ዳሕረዋይ ክብሪ ይበልጽ ስለ ዝኾነ፣ ነዚ ዝተረድኡ ሰባት እዮም ከይባረኽካና ኣይሓድግኒ። ቤተ ክርስቲያነይ ከይባረኽካ ኣይሓድገካኒ። ህዝበይ ከይባረኽካ ኣይሓድገካኒ። ነገረይ ከይባረኽካ ኣይሓድገካኒ። ከይባረኽካና ኣይሓድገካኒ። እዚ ናይ ተራ ሰብ ጸሎት ኣይኮነን። ክብሪ ንጎይታ ይኹን። ናይ በረኸት ኣምላኽ ባዕሉ ናብኡ መጺኡ ስለ ዘሎ፣ እዚ ሰብ እዚ ክባረኽ ናይ ግድን እዩ። ስለዚ እንታይ ገይርዎ ብለና? ተንኪዎ። ምስ ተንከዮ ዘለዎ ኩሉ ሓይሊ ተራጊፉ እዩ። ሕጂ ካብ ኤሳው ክሃድም እንተዝብል ክሃድም ኣይክእልን እዩ። ተቖጺዩ፣ ተሰይሩ እዩ ሰብ እዚ። ምንም ዝተረፎ ሓይሊ የለን። ኣምላኽ ነዛ ኩነታት እዚኣ ብጣዕሚ እዩ ዝፈትዋ። ኣእዳውና ክነልዕል ከለና፣ ካብዚ ኣይክእልን እየ ድሕሪ ሕጂ ክንብሎ ከለና፣ ናቱ ደገፍ መጺኡ ይድግፈና። ኣሜን ዶ? ስለዚ ከም ነቶም ንእግዚኣብሔር ዝጸባበይዎ ሓይሎም ከም ንስሪ እንታይ ይገብር? ይሕድስ። ምኽንያቱ ኣብ ዘይምሕዳስ ስለ ዘለዉ፣ ኣብ ድኻም ስለ ዘለዉ፣ ኣብ ትጽቢት ስለ ዘለዉ፣ ባርኸኒ፣ ንዓ ኣብ መንጎና ተግሃድ ንኣብ ምባል ስለ ዘለዉ፣ ክጸባበይዎ ከለዉ ንሱ ይመጽእ እሞ ንሓይሎም ይሕድስ፣ ከም ንስሪ ይሕድሶ። ሽዑ ይኸዱ እሞ ኣይደኽሙን እዮም፣ ይጎዩ እሞ ድማ ኣይሕለሉን እዮም። ክብሪ ንየሱስ ይኹን። ሃሌሉያ። ምስ ተንከዮ እምበኣር ዝኾነ ነገር ኣሎ እዚ ሰብ እዚ። ምስ ተንከዮ እግዚኣብሔር ኣምላኽ ዝድህስስ ኣምላኽ እዩ፣ ዝትንክፍ ኣምላኽ እዩ፣ ዝበጽሕ ኣምላኽ እዩ፣ ዝረድእ ኣምላኽ እዩ፣ ዝበጽሕ ኣምላኽ እዩ። ምስ ተጸውዐ ኣብ መንጎ ህዝቡ ዝግለጽ ኣምላኽ ስለ ዝኾነ ምስ ዳሰሶ ዝተፈጠረ ነገር ኣሎ። ናይ ሓቂ ጎይታ ምስ ዳሰሶ ንሰብ፣ ንቤተ ክርስቲያን ምስ ዳሰሰ፣ እግዚኣብሔር ኣምላኽ ሰማይ ህልውንኡ ኣብ ቤቱ ምስ ገለጸ ዝመጽእ ፍረታት ኣሎ። ኣብ ያዕቆብ ዝኾነ ነገር ክነግረኩም እየ። ኣብ ያዕቆብ ዝኾነ ነገር መጀመርታ ምስ ተዳሰሰ ኣረኣእዩ ተለዊጡ፣ ኣመለኻኽኡ ተለዊጡ፣ ኣቕጣጭኡ ተቐይሩ፣ ኣተሓሳስብኡ ተቐይሩ። ክብሪ ንየሱስ ይኹን። ኣመለኻኽቱ ብዛዕባ በረኸት ዘለዎ፣ ብዛዕባ ኣምላኻዊ ኣካይዳ ዘለዎ፣ ብዛዕባ ሓሳብ ኣምላኽ፣ ብዛዕባ ምኽሪ ኣምላኽ፣ ብዛዕባ ዕላማ ኣምላኽ ኣረኣእዩ ፈጺሙ ተቐይሩ እዩ። ገለ ከም ዝወሓዶ ክሳዕ ዝመስል ባርኸኒ። በቲ ዓለማዊ መለክዒ፣ በቲ ምድራዊ መለክዒ እዚ ሰብኣይ እዚ ዝጎደሎ ነገር የለን። ቆልዑቱ 10 ክንደይ እዮም? 11 ኣለዉ ኣብዚ። ኣንስቲ፣ ሰበይቲ ጥራይ ኣይኮነት ዘላቶ። ኣንስቲ፣ ናይቲ በዓል ቢልሃ፣ ጓሶት፣ ኣገልገልቲ፣ ገለ። እዚ ሰብኣይ እዚ እኮ በቃ ከተማ ምሉእ እኮ እዩ በቃ። ክንቀሳቐስ ከሎ ከተማ ምሉእ እዩ በቃ። ጋንታ፣ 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 ከምኡ እዩ በቃ። ብጠለ በጊዕ፣ ብኣዱግ፣ ብኣግማል፣ በቃ በዚ ናይ ሎምሲ ግደፍዎ፣ ውቕዕዎ፣ ብዶላር እሞ ውቕዕዎ፣ ክንደይ ሸርፊ ይኸውን? ብናቕፋ ተተወቂዑ እሞ ሃብታም ሰብኣይ እኮ እዩ። እዚ ሰብ እዚ ባርኸኒ ክብል ከሎሲ እንታይ ማለቱ እዩ እኮ ኢኻ ትብል? ዋ፣ እንታይ ተስኢኑ? ገዛውቲ ብልዕሊ ገዛውቲ ኣለዎ፣ ሃብቲ ብልዕሊ ሃብቲ ኣለዎ፣ መኻይን ኣብ ልዕሊ መኻይን ኣለዎ። በዚ ናይ ሎሚ ቋንቋ ማለት እዩ። እንታይ ባርኸኒ ማለት? እንታይ ስኢንካ ባርኸኒ ትብል? ኣመለኻኽቱ ተቐይሩ እዩ። ሃብቲ ማለት ዝበርስን ዝሓልፍን ዝጠፍእን ኣብ ኢድካ ምእታው ዘይኮነሲ፣ በረኸት ማለትሲ ናይ ሰማይ ኢድ መጺኣ ክትድስሰካ ከላ፣ ነቲ ናይ እግዚኣብሔር ሓሳብ ምንባር እንታይ ምዃኑ ክትምህረካ ከላ፣ ወንጌል ክርስቶስ ኣብ ህይወትካ ክበርህ ከሎ፣ ምድራዊ ርስቲ ዘይኮነሲ ሰማያዊ ርስቲ፣ ኣምላኽ ነቶም ዘፍቅርዎ ዘዳለወሎም መታን ክትጸባበ፣ ልብኻን ሓሳብካን ክቕየር ከሎ፣ ካልእ ሰብ ክትከውን ከለኻ ማለት እዩ። መንፈስ ክወርደካ ከሎ፣ ክትልወጥ ከለኻ፣ ንሱ እዩ በረኸት ማለት። ትርጉም ናይ በረኸት ክልወጠሉ ጀሚሩ። ምስ ተዳህሰሰ ሰብ ከምኡ እዩ ዝኸውን። ምስ ተዳህሰሰ ኣብ ውሽጡ እንታይ ይመጽእ መሲልኩም? ዓለማዊ ነገር ክንዕቕ እዩ ዝጅምር። ምድራዊ ነገር ክንዕቕ እዩ ዝጅምር። የድልዮ እዩ፣ ክሰርሕ ኣለዎ፣ ክነብር ኣለዎ፣ ኣታዊ ከምጽእ ኣለዎ፣ የድልዮ እዩ፣ የድልዮ እዩ ብዘይ ምጥርጣር። ግን ኣብ ልዕሊ እቲ ናይ እግዚኣብሔር ሓሳብ ኮይኑ እዩ ዘድልዮ ዘምጽእ እምበር፣ ንዕኡ ኢሉ ህይወቱ ሙሉእ ኣይውፍን እዩ። ምኽንያቱ ትርጉም በረኸት እንታይ ምዃኑ ስለ ዝፈለጠ። ብመንፈሳዊ በረኸት ዘበለ ኣብ ሰማያት ዝባርኸና። ሃሌሉያ! ናይ ምድሪ ኣይኮነን። ናይ ምድሪ ክመጽእ ብግዲ፣ ምኽንያቱ መጀመርታ መንግስቲ ኣምላኽን ጽድቁን ድለዩ፣ ደሓር ድማ ኩሉ እንታይ ክገብረኩም እዩ? ንገሩኒ፣ ክስዕበኩም እዩ። ኣሜን ዶ? ስለዚ ሰብዚ እንታይ ገይሩ መሲልኩም? ኣብቲ ምርድኡ ተጋግዩ ስለ ዝጸንሐ፣ መጀመርታ ካሮሳ ገይሩ፣ ደሓር ከኣ ፈረስ በዚ ገይሩ። በበይኑ እዩ ዝኸይድ በቃ። መጀመርታ ክኸውን ዘለዎ ኣይገበረን። መጀመርታ ዘድልዮ ኩሉስ ብምትላል፣ ብምጥፍፋእ፣ ብገለ ክረኽቦ ጥራይ ይፍትን። ኖ፣ መጀመርታ ንእግዚኣብሔር ነቲ ቅዱስ ኣምላኽ ነትሕዞ ዘድልየካ ኩሉ ከኣ ይመጽእ። ኢየሱስ ጎይታ እዩ። ስለዚ ምስ ተተንከፈ መጀመርታ ትርጉም በረኸት እንታይ ምዃኑ ፈሊጥዎ። ትርጉም በረኸት እምበኣር የሱስ ክርስቶስ ኣብ ቤትካ ክኣቱ ከሎ እዩ። እቲ ዝሞተልካ ጎይታ፣ እቲ ዝተስአ ጎይታ፣ እቲ ኣብ ክብሪ ኣብ ሰማይ ኣብ የማን ኣምላኽ ዝተቐመጠ ጎይታ፣ ንሱ ናትካ ጎይታ ክኸውን ከሎ፣ ቤትካ ብእኡ ክምላእ ከሎ። ሃሌሉያ! ዘኪዮስ ዝበሃል ሰብኣይ ብጣዕሚ እዩ ዝፍተወኒ። ዘኪዮስ፣ ትፈልጥዎ እንዲኹም ዘኪዮስ? ዘኪዮስ፣ እቲ ሓጺር ሰብኣይ። ዝና ናይ የሱስ ክርስቶስ ዝሰምዕ ስለ ዝነበረ፣ መታን ክርእዮ ኢሉሲ እንታይ ገይሩ ብለና? መታን ክርእዮሲ በቃ ብቁመቱ ክርእዮ ስለ ዘይክእል፣ ቀዲሙ ጎዩ ናብ ሓንቲ ነዋሕ ገረብ ድይብ እሞ ንየሱስ ክርእዮ ደልዩ። ንየሱስ ክርእዮ ደልዩ። ደሓር ዘኪዮስ፣ ኣቤት፣ ሽመይ ከኣ ትፈልጠኒ ኢኻ እምበኣር። ገና ማህፀን ኣዴኻ ከለኻ እምበር ይፈልጠካ። ገና ከይተኣለምካ ከለኻ፣ ገና ከይተሓሰብካ ከለኻ፣ ገና ማማን ዳዲን ከይተፋለጡ ከለዉ እምበር፣ ገና ከይተፈጥሩ ከለዉ፣ ቀደም እምበር ይፈልጠካ። ሽምካ ይፈልጦ እዩ። ሃሌሉያ። ዘኪዮስ ንዓ ውረድ፣ ሎሚ ኣብ ቤትካ፣ ኣብ ቤተይ ክትውዕል ድማ። እወ ዘኪዮስ ውረድ፣ ተቓላጢፉ ይወርድ እሞ። ኢየሱስ ጎይታ፣ ኣሜን ዶ? ንዘኪዮስ በረኸት እንታይ ተልክሞ? ኢየሱስ በዓል ናዝሬት ኣብ ቤተይ ዝወዓለላ መዓልቲ ትባረኽ ይብለኩም። ክብሪ ንየሱስ ይኹን። ኢየሱስ በዓል ናዝሬት፣ እቲ መድሓኒ ኣብ ቤተይ ዝኣተወላ፣ ንዕኡ ዝረኸብኩላ መዓልቲ ብርኽቲ ትኹን። በረኸት ማለት እዚ እዩ። ሃሌሉያ! ካብቲ ኣብ ዓለም ከለና ገሌና ማለት እየ። ገሌና እኮ ካብቲ ኣብ ዓለም ከለናስ ኣብ ቤት ኣምላኽ ምስ መጻና ዝመጻና መከራ እኮ በዚ። ግን እንታይ መሲልኩም? ኣብ ልዕሊ እቲ መከራ ንኸደሉ ናይ እግዚኣብሔር ጸጋ ፓቱር ከይባ ስለ ዝኣተወና ኢየሱስ ጎይታ እዩ። ሃሌሉያ! ናይዚ ጸጋ እዚ ምስክር እየ ባዕለይ። ሃሌሉያ! ሓደ ሓደ ግዜ ብውሽጥን ብግዳምን ኲናት ክመጻኒ ከሎ ከመይ ናይ እግዚኣብሔር ጸጋ ሓፍ ከም ዘበለኒ ኣነ ባዕለይ ምስክር እየ። ኢየሱስ ጎይታ እዩ። ዘገርም እዩ። ሓደ ሓደ ግዜ ሰባት ክብሉ፣ "ከመይ ጌርካ ዝሓሊፍካዮ ጸጋ?" ጸጋ እስኪ በል። "ከመይ ጌርኪ ተሳጊርክዮ ክንድዚ ጭንቂ፣ ክንድዚ መከራ?" ጸጋ። ጸጋ እስኪ በል። ጸጋ በል ኣጆኻ። ሃሌሉያ! ንጻድቕ ትባርኾ ኢሉ ከም ብዋልታ ብጸጋ እንታይ ትገብሮ? ትኸቦ። ጸጋ። ሃሌሉያ! ንዕኡ ዝፈለጥኩላ መዓልቲ ብርኽቲ ትኹን። This is a blessing. በረኸት ማለት እዚ እዩ። ሃሌሉያ! ምስ ተተንከፈ ካልኣይ ኣብ ህይወቱ ዝመጸ ነገር እንታይ እንተ ደኣ ኢልኩም፣ መንነቱ እዩ ተቐይሩ። መንነት እስኪ በሉ። መንነት እዩ ተቐይሩ። መንነት። እዚ ዝቃለሶ ዘሎ ከምዚ ኢልዎ፣ እዚ መለኮታዊ፣ እዚ ዲቫይን ፐርሰን ከምዚ ኢልዎ፣ "ትባረኽ ደሊኻ? I'm ready to bless you." ግን ንመጀመርታ፣ ሕጂ ቆጽሊ በለስ ጌርካ ምልግጋብ ስለ ዘየድሊ፣ መን ምዃንካ ንገረኒ መጀመርታ። ኣነ ያዕቆብ እየ፣ ኣነ ያዕቆብ። ያዕቆብ ኢኻ? ፈሊጥካ ያዕቆብ ምዃንካ? እወ። እንታይ ድብሎ ለሉ ብኻልኣት ዘራርባ ስኢልኩም? ናይ ያዕቆብ ዴፊኒሽን እኳ መታለሊ ማለት እዩ። ኣነ እኮ እቲ መታለሊ። ስኻ ኢኻ እምበር። እወ። እዞም ናይ ደርግ ምሩኻት ሪኢኹም ኣላ ኣብቲ ቴሌቪዥን። እዞም ምሩኻት ቁም ክብሎም ከሎ ምንም እኳ ኣምሓርኛ ዘይፈልጡ እዮም ገሊኦም ተጋደልቲ ዝነበሩ። ቁም! እሺ ጌታዬ፣ እሺ ጌታዬ። ማነ ስምህ? ጎሞቹ። ሽምካ መን እዩ? ያዕቆብ ኢሉ። ያዕቆብ እቲ መታለሊ? እዋነ። ያዕቆብ እቲ ንኤሳው ሓው ዘታለለ? እዋነ። ያዕቆብ ነቲ ንእርግንኡ ሽፋን ብምጥቃምሲ ነቡ ዘታለለ ስኻ ኢኻ? እዋነ ያዕቆቤ፣ ኣነ ያዕቆቤ። ተጋኒና ሎሚ? ተጋኒና እስኪ በሉ። ተጋኒና ዶ? እሞ ሎሚ ኣነ መፅየ ዘለኹ ናባኻ ክቃለሰካ ገለገለ ስለ ከምኡ ይኮነን። መፅየ ዘለኹ ናባኻ ክባርኸካ፣ ነዚ ያዕቆብነት ካብ ህይወትካ ኣልጊሰ ካልእ መንነት ከልብሰካ እየ። ኣሜን ኣይትብለን እንዲኻ? ካልእ መንነት ክህበካ እየ ሎሚ። እንታይ ዝበሃል መንነት? ቀስ በል፣ ቀስ በል ክነግረካ እየ ኣጆኻ። ግን መንነትካ ክቕይሮ መፅየ ኣለኹ። ህይወትካ ክቕይሮ መፅየ ኣለኹ። ታሪኽካ ክቕይሮ መፅየ ኣለኹ። ባክግራውንድካ ክቕይሮ መፅየ ኣለኹ። መጻኢኻ ክቕይሮ መፅየ ኣለኹ። ካልእ ሽም ድማ ክህበካ እየ። እዚ ስም ድማ ድሕሪ ሕጂ ብያዕቆብ ኣይትስመን ኢኻ ንስኻ። ድሕሪ ሕጂ ንስኻ ትስመዮ ብእስራኤል እዩ። ኣሜን እስኪ በሉ። እስራኤል ዝበሃል ሽም ክህበካ እየ ሕጂ። እስራኤል ሰዓሪ ማለት እዩ። ተቓሊሱ ዘሕመቐ ማለት እዩ። ንስኻ ድሕሪ ሕጂ ተሸናፊ፣ ሃዳሚ፣ ጎያይ ገለገለ ዘይኮነስ ንስኻ ሰዓሪ ኢኻ ድሕሪ ሕጂ። ያዕቆብ ሓደ እዩ፣ እስራኤል ግና ብዙሕ እዩ። ስለዚ ሽምካ ቅይሮ መፅየ ኣለኹ። ሽምካ ቅይሮ መፅየ ኣለኹ። ምስ ተዳህሰሰ ሰብ ሽሙ እዩ ዝቕየር። ሰራቒ ዝነበረ ጀነሮስ እስኪ በሉ። ጀነሮስ። ሓሳዊ ዝነበረ ናይ ሓቂ ምስክር። ሌባ ዝነበረ ገለ። እዚ እኮ ኣብዚ ገዛውትናሲ፣ እዚ ወዲ እዚ ዝሓልፈላ ዝነበረ ጎደና እኮ፣ እውይ፣ እውይ፣ ከመይ ኢሉ እንታይ ጴንጤ ኮይኑ? መንነቱ ተቐይሩ። መንነት እስኪ በሉ። ብደንቆላ ገይሩ እኮ እዩ ዝሰብረና ነይሩ። ሎሚ እኮ ጎይታ ባርኽኩም ይብለና። እንታይ ኮይኑ? መንነቱ ተቐይሩ፣ ሽሙ ተቐይሩ። ኢየሱስ ጎይታ እዩ። ሎሚ እቲ ኣብ መስቀል ዝወዓለ ክርስቶስ ኢየሱስ ምስ ዳሰሰካ፣ ናይ ፍቕሪ መስቀል ምስ ዳሰሰካ፣ ናይ ፍቕሪ ምስጢሩ ምስ ዳሰሰካ፣ ንስኻ ካልእ ሰብ ኢኻ ትኸውን። ትዝክርዎ ዲኹም እቲ ሳኦል ኣእዱግ ኣቦኡ ክደሊ በረኻ ከርተት ዝብል ዝነበረ፣ ይደሊ፣ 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 ይደሊ። እግዚኣብሔር ኣምላኸይ ሽሙ ቅይሮ ደሊሎ፣ ታሪኹ ቅይሮ ደሊሎ፣ መጻኢ ቅይሮ ደሊሎ እሞ እግዚኣብሔር ይረኽቦ እሞ ከምዚ ኢልዎ ሽዑ፣ ንስኻ ክትልወጥ ኢኻ፣ መንፈስ ቅዱስ ክወርደካ እዩ፣ ካልእ ሰብ ድማ ክትከውን ኢኻ። ኣነ፣ እወ ኣነ፣ ኣነ እቲ ኣእዱግ ኣቦይ ዝደሊ ዝነበርኩ፣ እወ፣ እስኻ ኣብ ስራሕካ ቤት መንግስቲ እዩ። ኣሜን ዶ? ስለዚ ሽሙ ቅየር ከሎ፣ ማንነቱ ቅየር ከሎ፣ ድሕሪኡ ምሕላው፣ እቲ ናይ እግዚኣብሔር ሰናይ ነገር ምሕላው፣ ኣብ ቤት ኣምላኽ ጠጠው ምባሉ ገለ መለ ካልእ ኣርእስቲ ናቱ ጉዳይ እዩ። ግን እግዚኣብሔር ኣምላኽ እንታይ ገይርዎ ኣሎ? ማንነቱ ቀይሩሉ፣ መንፈሱ መሊእዎ፣ ሓይሊ መሊእዎ፣ ክብሪ መሊእዎ፣ ስልጣን ሂብዎ፣ ኩሉ ሂብዎ። ሎሚ ክርስቶስ ጎይታ ኢየሱስ ናብ ህይወትካ ምስ ኣተወ፣ ንመጀመርታ ዝኸውን እንታይ መሲልኩም? ማሕተም መንፈስ ቅዱስ ኢኻ ትሕተም። ኣሜን ዶ? ናይ ተስፋ ማሕተም። ብመዓልቲ ምድሓን ዝተሓተምካሉ መንፈስ ኣብ ውሽጥኻ ኣቱ። ነቲ ዝመጽእ ክብሪ ከዳልወካ፣ ክሰርሓካ፣ ክኩሕለካ፣ ከዳልወካ፣ መንነትካ ካብ ክብሪ ናብ ክብሪ ክልውጦ፣ እዚ ኣይደንቲቲኻ መታን ክልውጦ፣ ናይ ክብሪ መንፈስ ኣብ ውሽጥኻ ይኣቱ። ካልእ ምስ ተዳህሰሰ ዝኾነ ነገር እንታይ ተልኩምኒ? ንኣምላኽ መታን ክፈልጦ ኢሉሲ፣ ሽምካ መን እዩ ክብሎ ጀሚሩ። መን ኢኻ ንስኻ? ክፈልጠካ ደልየ ኣለኹ። ኣዕሚቐ ክፈልጠካ ደልየ ኣለኹ። መን ምዃንካ ክፈልጠካ ደልየ ኣለኹ። መን ኢኻ ንስኻ? ኣብ ውሽጡ በቃ ድሌት ኣምላኽ መሊእዎ፣ ዲዛየር መሊእዎ፣ ንኣምላኽ፣ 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 ንኣምላኽ ዝብል ውሽጡ መሊእዎ። ኢራብ ንዓይኒ ማያት ከም ትናፍቕ ነፍሰይ ኣምላኽ ትደልየካ ኣላ። ኦ ጽምኣተይ ንስኻ ኢኻ። ኣብ ደረቕ ምድረ በዳ፣ ማይ ኣብ ዘይብሉ በረኻ ንዓኻ ደልየካ ኣለኹ። ሽምካ መን እዩ? ንእግዚኣብሔር ሓንቲ ነገር ለሚነዮ፣ ውቃበ እግዚኣብሔር ንምርኣይ፣ መቕደሱ ንምምርማር፣ ኣብ ቤቱ ክነብር፣ እዚ ደልየ ኣለኹ። ይቕንጠጠሉ። መን ኢኻ ንስኻ? ኣብ ውሽጡ ገለ ፓሽን ኣትዎ በቃ ክብል ንኣምላኽ ክደሊ፣ ኣምላኽ ድማ ባርኾ ብለና። ክብሪ ንየሱስ ይኹን። ራብዓይ ዝኾነ ነገር ድማ ቀጻሊ ዝኾነ በረኸት ኣብኡ ጠጠው ዝብል ዘይኮነ። ኣሕዋተየ፣ ኣምላኽ ምስ ዳሰሰካ ኣባኻ ጠጠው ዝብል ምድህሳስ የለን። ኣሜን ዶ? ካብ ደቅኻ ናብ ደቂ ደቅኻ፣ ካብ ወለድኻ ናብ ምድርኻ፣ ናብ ገዛውትኻ፣ ናብ ሃገርካ፣ ናብ ዓድኻ፣ ናብ ዝተፈላለየ ናትካ ዘበለ እንታይ ዝገብር? እናለሓመ እናገዝአ ዝገዝእ በረኸት እዩ። እንታይ መሲልኩም ሽዑ እዚ ሰብኣይ እዚ ምስ ተዳሰሰ ከምዚ ኮይኑ፣ እግርቱ ምሕኹልቱ መሊቋ እንድያ ደላ፣ ሕጂ ክጎያ ኣይክእልን እዩ፣ ክሃድም ኣይክእልን እዩ፣ ግን ኣብ ውሽጡ ተመሊኡ ኣሎ ናይ እግዚኣብሔር ነገር። ውው! ስለዚ ነቲ ሩባ ምስ ተሳገሮ፣ በቲ ንግሆ ነቲ ሩባ ምስ ተሳገሮ ክኸይድ ከሎ ሓንካኪሱ እዩ ደሎ። ሎሚ ዝኾነ ነገር እኮ ኣታ የለኹም እንዲኹም? እዞም ደቀይ የለኹም እንዲኹም? ናተይ ኣበይ ኣለኹም? ሎሚ ዝኾነ ክነግረኩም እየ፣ ተኣኻኸቡ። ውይ ኣቦይ፣ እንታይ ኮንካ ሎማዓንቲ? ሎሚ ዝኾንክዎ ነገር ውይ ዘብል ኣይኮነ፣ ክነግረኩም እየ፣ ተኣኻኸቡ። እንታይ ኮንካ? ሎሚ እቲ ናይ ኣቦይ፣ ናይ ኣምላኽ፣ ናይ ኣብርሃም ኣምላኽ እሱ ረኺብኒ፣ ናይ ይስሐቅ ኣምላኽ ረኺብኒ። ከመይ? ኮፍ በሉ እሞ ኮፍ በሉ ክነግረኩም እየ። እዚ እኮ ንኣባይ ጥራይ ዝቕመጥ ነገር ኣይኮነን። ክነግረኩም እየ እዚ ነገር እዚ። እዚ ዝኾንክዎ ነገር ከምዚ ኢለ ከምዚ ክኸውን ከለኹ ንሱ ባዕሉ መጺኡ ናባይ ባረኸኒ። ንሱ ከምዚ ገበረኒ። ንሱ ናይ መጻእየይ ነጊርኒ። ንሱ ናይ ዘመነይ ነጊርኒ። ድሕሪ ሕጂ ደቂ ያዕቆብ ኢና ኢልኩም ከይትዛረቡ። ሽመይ እስራኤል ኮይኑ ኣሎ። ዋ፣ እወ፣ ሽመይ እስራኤል እዩ። ክብሪ ንየሱስ ይኹን። መጽሓፍ ቅዱስ ከምዚ ኢሉ ኣብታ ታሕቲ ከምቲ ዘንበብናዮ ከምዚ ኢሉ፣ ንጴንኤል ምስ ሓለፈ ጸሓይ በረቐቶ፣ ንሱ ምሕኹልቱ ይሕንክስ ነበረ፣ ንጅማት መፈላለዩ ምሕኹልቲ ያዕቆብ ስለ ዝተንከዮ፣ ምእንትዚ ደቂ እስራኤል ክሳዕ ሎሚ ጅማት መፈላለዮም ክሳዕ ሎሚ እንታይ ገብርዎ ይፈልጡ፣ እንታይ ከም ዝኾነስ ይፈልጥዎ እዮም። ስለዚ እቲ እግዚኣብሔር ዝገበሮ እቲ ኣሸራ፣ እቲ ምልክትሲ ይፈልጥዎ እዮም፣ እናዘከርዎ ይነብሩ። ኦ ኣምላኽ እስራኤል፣ ያዕቆብ ዝበሃል ዝነበረ ኣምላኽ እስራኤል ኣቦና ዝተንከዮ እኮ እዩ። እቲ ናይ እግዚኣብሔር ምትንካፍሲ፣ እግዚኣብሔር እንድሕር ሓንቲ ለይቲ ዝተንከፈካ ምትንካፍ ዘመንካ ሙሉእ ትኸይድ እያ። ሃሌሉያ! ወንጌል ኣብ ቤትና ኣትዩ ኣሎ። ካብ ደቂ ደቅና ሓሊፉ 1000 ወለዶ እኳ እንድሕር ነቢሩ፣ ንሱ ወንጌል እናለሓመ ዝኸይድ ህያው ናይ እግዚኣብሔር በረኸት እዩ። ኣሜን ዶ? ምስ ተተንከየ ሰብ፣ ኦ፣ መጻኤ ኩሉ ዝተባረኸ እዩ ዝኸውን። ሃሌሉያ! እዚ ኣምላኽ እዚ እምበኣር እንታይ እዩ? እዚ ኣምላኽ እዚ ብምትንካፍ ዝፍለጥ ኣምላኽ እዩ። እናተ ኢየሱስ ክርስቶስ ኣብዚ ምድሪ ክመላለስ ከሎ እናተንከየ፣ ኣሜን ዶ? ንዝሓመሙ እናተንከየ የሕውዮም፣ ንዝሞቱ እናተንከየ የተስኦም። ትፈልጡ ዲኹም፣ እታ ሓደ ወዳ ዝነበረት ሓንቲ ሰበይቲ እንታይ ኮነ? ወዳ ክትቀብር ምስቶም መቃብርታ እንታይ ገይራ ኣላ? እናኸደት ከላ ኢየሱስ ክርስቶስ መጺኡ ነቲ ሬሳ እንታይ ገበሮ ብለና? ተንከዮ እስኪ በሉ። ተንከዮ። እቲ ጎበዝ ድማ ተስአ ብለና። ኣሜን ዶ? ኢየሱስ ክርስቶስ ናብዚ ምድሪ መጺኡ ኣብ ብሉይ ኪዳን ዝገብሮ ዝነበረ ኩሉ ናይ መንፈስ ቅዱስ ስራሕ ንሱ ድማ ኣብዚ ምድሪ እናተመላለሰ ከሎ ቀጺልዎ እዩ፣ እናተንከየ። ሎሚ ድማ ይሓልፍ ኣሎ ጎይታ። ኣሜን ዶ? ይሓልፍ ኣሎ። በዓል ጢሜዎስ፣ ወዲ ጢሜዎስ ድማ ንሳቶም ድማ ወዲ ዳዊት ናዝራዊ፣ ወዲ ዳዊት ኢየሱስ መሓረኒ ዝሎም ንዝጭርሑ፣ ንዝዛረቡ፣ ንዝጽውዕዎ እናዳሰሰ ዝሓልፍ ጎይታ። ኣሜን ዶ? ኣታ ሰብኣይ እንታይ ክገብረልካ ትደሊ ኣለኻ? ኦ፣ ንዓይ ትገብረለይ ነገር ዓይነይ ክርኢ እየ ዝደሊ። ዳስሰኒ። ኣሜን ዶ? ሃሌሉያ። ዝድህስስ ጎይታ። ኣሜን ዶ? ሎሚ ሓደ ነገር ኣብ ውሽጥኹም ክኣቱ ደስ ይብለኒ። ሎሚ፣ ሎሚ፣ ሎሚ ያዕቆባት ናብ እስራኤል ክልወጡ እዮም። ኣሜን ዶ? ዝሞቱ ክትስኡ እዮም፣ ዝተባረሩ ክምለሱ እዮም። ምኽንያቱ ናይ እግዚኣብሔር ምድህሳስ ክድህስስ መታን ናይ እግዚኣብሔር መንፈስ ኣብ መንጎ ህዝቡ ኣሎ። ሃሌሉያ። ከይተዳሰስካ እሞ፣ ኖ። ሃሌሉያ። ጎይታ ኢየሱስ ከምዚ ኢልዎም ደቀ መዛሙርቱ፣ ናይ መንግስቲ ኣምላኽ ኣበሰርቲ ስለ ዝኾኑ ከምዚ ኢልዎም፣ ሓደ ነገር ከዘክረኩም ኢሉ። እቲ ተስፋ ኣቦይ ክሳዕ ትቕበሉ ኢልዎም። ተስፋ ኣቦይ ክሳዕ ትቕበሉ ካብ የሩሳሌም እንታይ ከይትገብሩ? ከይትወፁ። እቲ ተስፋ ኣቦይ ዝፍጸመሉ ግዜ ምስ መጸ፣ እሱ ክመጽእ ኢልዎም። ንሱ ምስ መጸ ዝኸውን ነገር ኣሎ ኢሎም። እቲ ምድህሳስ ክመጽእ ኣለዎ ኢሎም። እቲ ምድህሳስ ቅድሚ ናብ ዕዮ ምኻድኩም ክትድሰሱ ኣለኩም። ኣሜን ዶ? ቅድሚ ናብ ዕዮ ምኻድኩም ሓይሊ ክትለብሱ ኣለኩም። ቅድሚ ናብ ዕዮ ምኻድኩም ሲ እታ ኢድ መጺኣ እንታይ ትገብረኩም ኣላ? ክትልውጠኩም ኣለዋ፣ ክትመልኣኩም ኣለዋ፣ ክትድስሰኩም፣ ክትሰርሓኩም ኣለዋ። እታ ኢድ ክትድስሰኩም ኣለዋ። ምስ ተዳሰሰ ሰብ እምበኣር ፍረ ይፈሪ። ኣሜን ዶ? ፍሪኡ ድማ ነባሪ ይኸውን እዩ። ሓንቲ ለይቲ ተተንኪፉ ያዕቆብ እስራኤል ካብ ኮነ፣ ሓንቲ ለይቲ ተተንኪፉ፣ ሓንሳብ ምትንካፍ ዘመንካ ሙሉእ ድማ ብናይ እግዚኣብሔር ሓሳብን ዕላማን ክትከይድ ትገብረካ። ሎሚ ዝድስስ ጎይታ ኣብ መንጎና ኣሎ። ኣሜን ዶ? ኢየሱስ ጎይታ እዩ። ነዚ ኣምላኽ ክብሪ ሃብዎ። እግዚኣብሔር ይመስገን። ሃሌሉያ። ሃሌሉያ። ካብ ዘለኹሞ ተስኡ፣ እግዚኣብሔር ይመስገን። በዓል በገና የለን ድዩ? ሓንሳብ ንእግዚኣብሔር ክብሪ ክንቦ ኢና። እግዚኣብሔር ክድስሰና እዩ። ኣሜን ዶ? ሃሌሉያ። ዝድሰስ ነገር ኣሎ። ሃሌሉያ። ኣብ ቤትና ዝድሰስ ኣሎ። ኣብ ናብራና ዝድሰስ ኣሎ። ሎሚ ናይ ጎይታ ክብሪ ክድስሰና። ኣእዳውኩም ኣልዕሉ፣ ባርኽዎ። እግዚኣብሔር ይመስገን። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሎሚ በልዎ ንእግዚኣብሔር፣ ከይባረኽካኒ ኣነ ኣይሓድገካን እየ። ሕጂ ጸሎተይ ኣየቋርጽን እየ። ስቕ በል ዝብሉ እኳ እንተበዝሑኒ፣ ወዲ ዳዊት መሓረኒ ምባል ግን ኣየቋርጽን እየ። ከይባረኽካኒ፣ ከይዳሰስካኒ፣ ከይፈወስካኒ፣ ነገረይ ከይለወጥካ፣ ቤተ ክርስቲያነይ ከየማዕረግካ፣ መሊስካ ካብ ክብሪ ናብ ክብሪ ከየሻገርካ፣ ህዝበይ ከይበጻሕካ ኣይሓድገካን እየ። ሃሌሉያ። የላራና ማሴ ብሬኔ ማሶ። ባርኽዎ ነዚ ኣምላኽ እዚ፣ ጸልዩ ነዚ ኣምላኽ እዚ፣ ጸውዑ ነዚ ኣምላኽ እዚ። ሃሌሉያ። ሓንሳብ 5 ደቂቕ፣ እግዚኣብሔር ይመስገን። ሃሌሉያ። በዓል ሙዚቃ ተሎ ጸውዑለይ ኣብዚ። ሓንሳብ እግዚኣብሔር ይመስገን። ሃሌሉያ። ባርኽዎ፣ ባርኽዎ፣ ባርኽዎ። ናይ እግዚኣብሔር መንፈስ ኣብ መንጎና ኣሎ። ዳስስ በልዎ። ኣበይ ክድሰስ ከም ዘለዎ ትፈልጥዎ ኢኹም። ነገረይ ዳስስ። ስብራት ዘበለ መታን ክጽገን፣ ሓዘን ዘበለ መታን ክቕንጠጥ፣ ዋው፣ ሽግር ዘበለ መታን ክቕንጠጥ፣ ጸጋ መታን ክቕበል ባርኸኒ። ከይባረኽካኒ ኣይሓድገካን እየ። ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ብመንፈስ ጸልዩ፣ እግዚኣብሔር ይመስገን። ጸልዩ ብቋንቋታት እናገበርኩም ንእግዚኣብሔር ጸውዕዎ። ሃሌሉያ። ከይባረኽካኒ ኣይሓድገካን እየ። ሃሌሉያ። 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 ምድሳስ ናይ እግዚኣብሔር ይሕለፍ ኣብ መንጎና። እግዚኣብሔር ኣቦ፣ ምድሳስ ይሕለፍ በኢየሱስ ስም። ህዝብኻ ይዳሰስ። ምትንካፍ ኣምላኽ ይምጻእ ኣብ መንጎና። ሃሌሉያ። ናይ እግዚኣብሔር ምትንካፍ፣ ሰማያዊ ምትንካፍ፣ ዝሕድስ ፓሽንና ዘለዓዕል ቃላት መሊኒ እሞ እታ ውሽጠይ ዘሎ መንፈስ ይድርኸኒ ኣሎ ከም ዝበለ፣ ዝድርኽ ናይ እግዚኣብሔር መንፈስ፣ ህልውና እግዚኣብሔር ኣብዚ ቤት ይምላእ በኢየሱስ ስም። ህልውና ይምላእ፣ ክብሪ ይምላእ፣ ሰላም ኣምላኽ ኣብ በቤትና ይምላእ። እግዚኣብሔር ኣቦ፣ ኤላ ሳፕሬንዶ ፖራና ማሾ ሬላ ባንዶስታ ፕሬሜ ክሎሬዲ ባሴ ዣላራና ሞሴ ብሪና ማካንዶ ለቤ። ኢየሱስ ጎይታ እዩ። እስኪ ኢድ ንኢድ ተተሓሓዙ፣ ዝከኣል ተደኣ ኮይኑ ኢድ ንኢድ ተተሓሓዙ። እግዚኣብሔር ይመስገን። ሃሌሉያ። ባርኽዎ፣ ነዚ ሰብ እዚ ባርኽዎ፣ ምሳኹም ዘሎ ሰብ ባርኽዎ። እግዚኣብሔር ይመስገን። ሎሚ ናይ እግዚኣብሔር ገለ ድንገት ከም ዝወደቖም፣ ሃሌሉያ። ድንገት ናይ እግዚኣብሔር ክብሪ ናብ ቤቱ ይእቶ። ክጸባበይዎ ከለዉ ድንገት ኩሎም መንፈስ ቅዱስ መልኦም ከም ዝበለ፣ ኩሎም መንፈስ ቅዱስ መልኦም። ሎሚ መንፈስ ሓጎስ ተመልኣ በኢየሱስ ስም። መንፈስ ምርግጋእ ተመልኣ በኢየሱስ ስም። መንፈስ ሓይሊ ተመልኣ በኢየሱስ ስም። መንፈስ ቅንኣት ኣምላኽ ተመልኣ በኢየሱስ ስም። መንፈስ ፍቕሪ ኣምላኽ ተመልኣ በኢየሱስ ስም። ናይ እግዚኣብሔር ክብሪ ተመልኣ። ኢዳና ማግሎራነ መካና ማቺያ ሬሌበደና ማግሎራና ማካና ማቼ ሬሌበዲያና ማክሎን ዲማስታ ፕሬማ ሶሎፖስ ሩዳማ ክላማንዶነ ነማሲ ይረማ። ኣቦ፣ ህዝብኻ ምላእ፣ ተንክፍ፣ ዳስስ በኢየሱስ ስም። ሎሚ ሕማም ዘበለ ይራገፍ፣ ጭንቀት ዘበለ ይራገፍ በኢየሱስ ስም። ሎሚ ስቅያት ዘበለ ይራገፍ። ሎሚ ዝጎበጠ ይቕናዕ በኢየሱስ ስም። ካብ ምድሳስካ ዝተላዕለ ዝወደቐ ይተስእ በኢየሱስ ስም። ዝተባረረ ይመለስ በኢየሱስ ስም። ዝሰንበደ ይመለስ በኢየሱስ ስም። ታሪኽ ይለወጥ በኢየሱስ ስም። ኣብ ገዝኦም ተቐሚጦም ዘለዉ እግዚኣብሔር ኣምላኼ፣ ኩነታቶም ትፈልጥ እግዚኣብሔር። ያዕቆብ በይኑ ከሎ ከም ዝመጻእካ ሎሚ ናብ ቤቶም ምጻእ። ኣብ በይኖም ዝተቐመጡ፣ ዝደኸሙ፣ ዝላህልሁ እግዚኣብሔር ኣምላኽ ምትሳእ ይኹን በኢየሱስ ስም። ዓጻጽምቲ ይበርትዕ በኢየሱስ ስም። ዓጻጽምቶም ይበርትዕ፣ ጅማውቶም ይበርትዕ። ጂልሃ ማሶ ይቶ ናይ እግዚኣብሔር መንፈስ፣ ይተዎም ናይ እግዚኣብሔር መንፈስ፣ ሰላም ዘለዎ መንፈስ፣ ህድኣት ዘለዎ መንፈስ፣ ህድኣት ዘለዎ መንፈስ። ሰላም ንቤቶም ይኹን፣ ሰላም ንሓዳሮም ይኹን፣ ሰላም ኣብ ውሉዶም ይኹን፣ ሰላም ኣብ ዘመኖም ይኹን፣ ሰላም ናቶም ኣብ ዘበለ። ዋ ዋ ዋ፣ ናይ እግዚኣብሔር መንፈስ።